ካብ ዘመነ ማሪቆስ ናብ ዘመነ ሉቃስ ዘሰጋገረ በዓል ቅዱስ ዮሐንስ ሎም 11 መስከረም አመላ ሃገር ብድምቀት ተባዒሉ ኣብ ከተማ አስመራ ብምትሕብባር ሚኒስትሪ ዜናን ምምሕዳር ንኡስ ዞባ ገጀረትን ኣብ መዘናግዒ ማእከል ሃዋኪል ዝተኻየደ መደብ ኣማሕዳሪት ንኡስ ዞባ ገጀረት ወይዘሮ ትብለጽ ተወልደ ኣብ ዘስማዕቶ ቃል በዓል ቅዱስ ዮሐንስ ምስ ጥሉልን ተስፉን ክራማት ይበዓል በምህላው ፍሉይ ከም ዝገበሮ ብምጥቃስ ሃይማኖታዊ በዓላትና አካል ባህልን ምክብባርን ህዝቢ ኤርትራ ብምዃኑ መርአይ ሓድነትናን ስኒትናን ከም ዝኾነ ኣስሚራትሎም ወይዘሮ ጽገሬዳ ስዒባ ነበርቲ ምምሕዳር ንኡስ ዞባ ገጀረት ኣብ ልምዓታዊ መደባት ንኡስ ዞባኦም ዝፃወትዎ ዘለው ተራ ብምጓስ ንምእመናን ርሑስ በዓል ንመላእ ህዝቢ ኤርትራ ድማ ሰናይ ክራማት ተመንያ ኣብታ አጋጣሚ ኣማሕዳሪ ዞባ ማእከል ሜጀር ጀነራል ሮመዳን ዑስማን አውሊያይ ከምኡውን ካልኦት ሰበስልጣን መንግስትን ግንባርን ከምኡውን ብርክት ዝበሉ ዕድማት ተረኺቦም ነይሮም እቲ መደብ ጉጅለ ያታ ዞባ ማእከልን ዓበይቲ ስነ ጥበባውያን ዝሓቆፈት ጉጅለ ባህሊ ሶይራን ብዘቕረቦ መሰናዶታት ደሚቑ ነይሩ